እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትኾኑ ክቡራትን ክቡራንን? ናይ ሎሚ ትሕዝቶና ኣብ ስነ ጽሑፍ ቆልዑ ዘተኮረ ክኸውን እዩ። ኣብዚ ኣብ ስቱድዮና ድማ መምህር ገብረስላሴ ብርሃነ ተረኺቦም ኣለዉ። መምህር ገብረስላሴ ብርሃነ ኣብ ዝሓለፈ ዓመታት ኣብ ስነ ጽሑፍ ኣተኪሮም ንተማሃሮን ህዝቢ ዝቐንዐ ዝተፈላለየ ስርሓት ከሰናድኡ ዝጸንሑ እዮም። ኣብ መዳይ ስነ ጽሑፍ ሓጺር ዛንታ፣ ድራማ፣ ከምኡ ድማ ግጥምታት እውን ንተማሃሮ ይኹን ካልኦት ብምእላይ ከሰናድኡ ምጽንሖም ይፍለጥ። ኣብ ዝሓለፈ ዓመታት እውን ጥዋፍ ዘርእስታ ናብ ቆልዑ ዘተኮረት መጽሓፍ ኣሰናዲኦም እዮም። ምክትታልኩም ብምዕዳም ብቐጥታ ናብ መደብና ክንሰግር ኢና። መምህር፣ ኣዝየ የመስግነኩም። ከም ዝፍለጥ ኣብ ስነ ጽሑፍ ቆልዑ ኣተኪርና ኢና ክንዛተ። ስነ ጽሑፍ ቆልዑ ከኣ ኣብ ምድብ ናይ ስነ ጥበብ እቲ ኣገዳሲ ክፋል ወይ ድማ ጸላዊ ዝኾነ ስራሕ ምዃኑ እዩ ዝእመነሉ። ንስነ ጽሑፍ ቆልዑ ብኸመይ ኢኹም ትርድእዎ? እንታይ ማለት እዩ ስነ ጽሑፍ ቆልዑ? ጽቡቕ። ቆልዓ ብንእሱ ቆርበቱ ርሑሱ ከም ዝበሃል፣ ገና ቆልዑ በናእሽትኦም ከለዉ እንዳኸስኮስካ እንድሕሪ ኣዕቢኻዮም፣ እቲ ዝመጽእ ሕብረተሰብ እቲ ትደልዮ ዓይነት ሕብረተሰብ ይኾነልካ ማለት እዩ። ስለ ብኸምዚ እየ ኸዓ ዝሪኦ። እንተ ደኣ ቆልዑ ብስነ ጽሑፍ ብምንባብን እንተ ደኣ ዓብዮም፣ ኣብ መወዳእታ እቲ ዝድለ ሕብረተሰብ ተፈጢሩ ማለት እዩ። በዚ እየ ዝጀሚረዮ። ጽቡቕ። ካብ መባእታ ክሳብ ካልኣይ ደረጃ ብደረጃ መምህርን ከምኡ ድማ ርእሰ መምህርን ብምዃን ኢኹም ሰሪሕኩም። ተምሃሮ ባህሊ ንባብ ንኸጥርዩ እንታይ ኣገባባት ክኽተሉ ኣለዎም? እንታይ እቲ ባህሊ ንባብ ክፈጥሮ ዝኽእል ነገራት? ሓቂ እዩ። ካብ ቅድም ካብ ኤሌመንተሪ ጀሚረ ክሳብ ሃይ ስኩል ከም መምህር ሰሪሐ እየ። ብድሕሪኡ እውን ከም ርእሰ መምህር ኣመሓዳሪ ቤት ትምህርቲ፣ ሕጂ ከዓ ከም ሪከርድ ኦፊሰር እሰርሕ ኣለኹ። ኩሉ ግዜ ተምሃሮ ባህሊ ንባብ ከማዕብሉ ሓደ ካብቲ ዝፅዕረሉ እዩ። ብዙሕ ሰብ ይደልዮ፣ ብዙሕ ሰብ፣ ኩሉ ሰብ ኣንባቢ ክኸውን ይደሊ እዩ። ኩሉ ግን ከምቲ ዝግባእ ገይሩ ኣይኸይድን ይኸውን። ኣነ ግን ከምዚ እቲ ፃዕረይ ኩሉ ግዜ። እንታይ ትገብሩ ንኣብነት እስኪ? ሕጂ ንኣብነት ድራማታት ትሰርሕ ትቅድም ግዜ። ኣብቲ ድራማታት እቶም ቆልዑ ክሕጎስሉ፣ ከም ዝዘናግዕሉ። ክዘናግዕሉ እገብር። ንሳቶም ዝዘናግዕሉ እንተ ደኣ ረኺቦም ከዓ ፈትዮም እዮም ዝኽተልዎ። ዋላ እቲ መፅሓፍቲ ዘዳልዎ እውን እንተኾነ ኩሉ ግዜ ድራማቲክ፣ ናይ ከም ድራማ ተዋስኣዊ ዓይነት ነገር እዩ። ፋብል ከዓ ኸውን ናይ እንስሳታት ገለ ዘለዎ። እዚ ሕጂ ከምኡ ክትገብሮ ከለኻ እቶም ቆልዑ ልክዕ ምስቶም እንስሳ ዝዛረቡ ዘለዉ እዩ ዝመስሎም እምበር ከምቲ ዓብዪ ሰብ ዝሓስቦ፣ ንኣብነት ግመል እንድሕሪ ኣብነት ኣምፂእካሲ እታ ግመል እቲ ዓብዪ ሰብ ከም ዘይትዛረብ ይፈልጥ እዩ። ንሶም ግን ከም ዝዛረብ ገይሮም እዮም ዝወስድዋ። ስለዚ ይሕጎስሉ፣ ይተባብዕሉ። ስለዚ እቲ ንቆልዑ ክምስጥ ዝኽእል ነገራት ጌርካ እንተ ደኣ ኣዳሊኻሎም ንዕኡ ክግደስሉ ይኽእሉ ማለት እዩ። እወ። እስከ ስነ ቃል፣ ጽውጽዋይ ምስላ፣ ጥቕስታት፣ ብህሎታት፣ ካልእን ዘጠቓለለ እንተላይ እቲ ናይ ኣፋዊ ስነ ጽሑፍ ዝበሃል ዝሓቁፍ እዩ። ኣብ ባህሊ ንባብ ንቆልዑ ወይ ድማ ኣብ ኣእምሮ ቆልዑ እንታይ ግደ ኣለዎ ትብሉ? እቲ ስነ ቃል ዝበሃል ኣብ ኣእምሮ ናይ ቆልዑ ዝፈጥሮ ዓብዪ ነገር ኣሎ። ንሱ ምስ ኣጽንዕዎ መጀመርያ ከም ደርፊ ወይ ከም ጸወታ እዩ ዝውሰድ። ድሓር ግን እቲ ትርጉሙ ኣብቲ ውሽጡ ዘሎ ነቶም ቆልዑ እንዳተራእዮም እንዳተራእዮም እዩ ዝኸይድ። ስለዚ ከዓ እዩ እቲ ሕብረተሰብ እንተ ደኣ ናይቲ ሕብረተሰብ ስነ ቃል እቶም ቆልዑ እንድሕር ፈሊጦምዎ፣ ኣዝዩ ዝሓሸ ዝኾነ ክስታይ የምፅኡ። ድሓር ንሶም እውን ናይ ገዛእ ርእሶም ፈጠርቲ ክኾኑ ይኽእሉ ማለት እዩ። ስለዚ ብኸምዚ ይመስለኒ። ሕራይ መምህር፣ ኣብ ስነ ጽሑፍ ከመይ ኢኹም ተጸንቢርኩም ንባዕልኹም ከ? እቲ ጉዕዞኹም እንታይ ይመስል ነይሩ? ቆልዓ ከለኹ ዋላ 11፣ 12 ዓመት ከለኹ ጀሚረ ኣብ ናይ ደርፊ እየ ዝነጥፍ ነይረ። ደርፊ ባህ ይብለኒ ነይሩ ናይ ሃገረሰብ። ድሓር ግን ኣብቲ ንሕና ዝነበርናሉ ዕድመ ራብዓይ ክፍሊ ጀነራል ስለ ዝነበረ፣ ኣብ ራብዓይ ክፍሊ ጀነራል ተፈቲነ። ካብኡ ንደሓር ኩልና ተኣኻኺብና ከካብ ቦትኡ ዝመጻእና ሰባት። ሕጂ ኣብ ክንዲ ናብ ደርፍን ናብ ገለን ምስቶም ከማይ ዝበሉ ሰባት ኣብ ናይ ትምህርቲ ኣብ ቀዳማይ ውፃእ ካልኣይ ምውፃእ ኣብኡታት ክነጥፍ ጀሚረ ማለት እዩ። ደሓር ኣብ ሻሙናይ ክፍሊ ምስ ኮንኩ ምንባብ ጀሚረ። እቲ ዓብዪ ዓብዪ ታእሽሙ ናብ መፅሓፍ ክድርኸኒ ዝኸኣለ ኣንባቢ ምዃን እዩ። ኣብቲ ግዜ እቲ ሮምስ ኤንድ ሮምልስ ዝበሃላ ትብል መጽሓፍ ናይ ሮም ኣመሰራርታ ኣንቢበ ይዝከረኒ። ብድሕሪኡ ኸዓ ወርልድ ሂስትሪ ዝበሃል ዓቢ መጽሓፍ ነይሩ። ሻምናይ ክፍሊ ኮንካ ከምኡ ከተንብብ ከቢድ እዩ። ኣነ ግን ኣንቢበ። ሽዑ እቲ ናይ ቆልዑ ናይ ምንባብ ባህሊ ከምዚ ሕጂ ዘለዎ፣ ካብዚ ሕጂ ዘለዎ ሲ ዝበልጽ ነይሩ መስለኒ። ምናልባት ኣነ ንወገነይ ወይ ነቲ ኣነ ዘለኹ ናብኡ ዘንቢሎ ክኸውን ይኽእል እየ፣ ግን ከምኡ ነይሩ። ሕጂ ካብኡ ንደሓር ሮቢንሶን ክሩሶ ትበሃል እውን ሽዑ ኣንቢበ መጽሓፍ ማለት እዩ። ካብኡ ንደሓር ሕጂ ንኣሽቱ ንኣሽቱ መጽሓፋት ክጽሕፍ ጀሚረ። እቲ መጽሓፍ ምናልባት ተሓቲሙ ብቁም ነገር ዝበጽሐ ገለመለ ኣይኮነን፣ ግን ኣብ ጽሑፍ ኣብ ክፍሊ ኣንቢብካ እንታይ ሽሙ ናይ ምግባር ክእለት ሽዑታት ናይ ምምዕባል ኣከባቢ መጽየ። ደሓር መምህር ምስ ኮንኩ እታ መጀመርያ መዓልቲ መጀመርያ ዝጸሓፍኳ ድራማ ነይራትኒ። ቀዳማይ ዓመት መምህር ኮይነ ከለኹ ማለት እዩ። መዓስ እዩ? ኣበይ እዩ እቲ ቤት ትምህርቲ? መዓስ እዋን? ከላላ ይበሃል፣ ኣብ ወሎ ዘሎ እዩ፣ ኣብ ኢትዮጵያ። ድርቂ ነይሩ እቲ ግዜ እቲ። ሕጂ ሓደ ሰብሲ ዕንጨይቲ ሒዙ ዕንጨይቲ ክሸይጥ ይመጽእ እሞ እተን ኣከባቢ ዘለዋ ኣንስቲ ከምዚ የባጭዋሉ የባጭዋሉ፣ ከምዚ እንታይ ሽሙ ኢለን፣ ንስኻትክን ኣብዚ ሕጂ ከምዚ ትብላሲ ኣነ እኮ ሓሪሰ ዘብልዓክን ዝነበርኩ ኣነ እየ ይብለን። ሕጂ ንሳተን ናብ ትዝታ ይኣትዋ ማለት እዩ። ከምዚ ኢሉ እቲ ኣብ ወሎ ዝነበረ ድርቂ እቲ ህዝቢ ከም ዝርድኦ ንምግባር ይፍተን ነይሩ። ሕጂ ኣነ ናተይ ፈተነ ገይረ ማለት እዩ ኣብቲ ግዜ እቲ። ሕጂ ብድሕሪኡ ኸ? ብድሕሪኡ ብዙሕ ዝተፈላለየ ዓይነት መገድታት እጽሕፍ፣ ዝተጻሕፈ ንሓንሳብ ድራማ ኸውን፣ ንሓንሳብ ሓጸርቲ ጽሑፋት ኸውን፣ ከምዚታት ነይሩ። ኣውራ ግን ብጽሑፍ ደረጃ፣ ብመጽሓፍ ደረጃ ክጥቀም ዝኸኣልኩ ናብዚ ካብ ኢትዮጵያ ናብ ኤርትራ ምስ መጻእኩ ብትግርኛ እዩ። ኣብኡ ዝነበረ ብኣምሓርኛ እንድዩ ነይሩ፣ ኣብዚ ብትግርኛ እዩ። ኣብ ናይ ትግርኛ ምስ መጻእኩ 99 ግን ካብኡ ንደሓር ሓንቲ ፊልም ሰሪሐ ነይረ። እታ ፊልም ሕጂ ኣብ ምርኣይ ኣይበጽሐትን። ዝኾነ ግን ብስክሪፕታ ከላ ስለ ዝሸጥኩዋ ብኡ ተወዲኡ ማለት እዩ። ብድሕሪኡ ዝተፈላለየ መጻሕፍቲ ኣውራ ኣውራ ከኣ ኣብ ትምህርቲ ንዓበይቲ ካብ 30 ዘይውሕድ ኮረስ ሾርት ስቶሪስ ይጽሕፍ ነይረ። ዳርጋ መብዝሕትኡ ጸሓፊኦም ኣነ እየ ነይረ። ንሶም እቲ እንታይ ክጽሕፍ ከም ዘለኒ መምርሒ ይህቡኒ እዮም። ናይ ጥዕና ክኸውን ይኽእል፣ ባህሊ ክኸውን ይኽእል፣ ዝተፈላለየ ዓይነት ነገር ክኸውን ይኽእል። ግን መብዝሕትኡ ግን ኣነ እየ ዝዕወት ነይረ። ስለዚ ካብ 30 ዘይውሕድ ኣብኡ ጽሒፈ ማለት እዩ። ብድሕሪኡ ሓንቲ መጽሓፍ ተርጒመ። እታ ዝተርጎምክዋ መጽሓፍ እንታይ እያ ትብል ነይራ? ሕማማት ተሳዒሮም እያ ትብል። ሕማማት ተሳዒሮም። ኩሎም እዞም ኮሚኒካብል ዲዚዝስ ብሓንሳብ ኮይኖምሲ ዝተፈላለየ ዓይነት መገዲ ትገብር እሞ ንሳቶም ህዝቢ ኮንሽስ ኮይኑ ነቒሑ ከም ዝከላኸሎም ይገብር። ሕጂ እዚኣ እያ ነይራ እታ ዓላማ። እዚኣ ከማን እታ እውን ሚኒስትሪ ትምህርቲ ኮፒራይት እንተዘየምፂእካ ኣይንገዝኣልካን ኢና ኢሎምኒ። ካብ ለንደን ዩኒቨርሲቲ ኮፒራይት ተዋሂቡኒ። ንሱ ምስ ረኣኽዎም እዚኣ ተዋሂባ ሚኒስትሪ ትምህርቲ ወሲድዋ ማለት እዩ። ፅቡቕ። ብድሕሪኡ ሓንቲ መፅሓፍ ብእንግሊዝኛ ፅሒፈ። እዚኣ እውን ኣብ ሚኒስትሪ ትምህርቲ ተዓዊታ፣ The Little Nurse and Other Stories እያ ትብል። እዚኣ ኣርባዕተ ዲፈረንት ስቶሪስ ኣለዋ፣ በበይኑ ዓይነት ዛንታታት ኣለዋ። ኣርባዕቲአን በበይኑ ዓይነት ሓሳብ እየን። ንናእሽቱ ቆልዑን ተምሃሮ ኣብ ምሉእ ኤርትራ ተዘርጊሓ ትኸይዳ ትመሃር ኣላ። ብድሕሪኡ እውን ዝተፈላለያ መጻሕፍቲ ሓሙሽተ ሽዱሽተ ዝኾና ማለት እዩ ብሓንሳብ ተጠርኒፈን ሚኒስትሪ ትምህርቲ ምስቲ ካልእ ናይ ጸሓፍቲ ተወዳዲረ ኣሸኒፈ ማለት እዩ። ተዓዊትኩም? ተዓዊተ፣ ተዓዊተ ወሲደ ኣለኹ። ካልእ ዘይተሓትመ ከዓ ብዙሕ ኣለኒ። ስለዚ ከምዚ እንዳበለ እዩ ከይዱ እቲ ዝፀሓፋ ማለት እዩ። እወ፣ ኣብ ፅሑፍ ነዊሕ ኢኹም ተጓዒዝኩም ማለት እዩ። ኣብ ዝተፈላለየ ውድድራት ናይ ስነ ፅሑፍ እውን ኣብ ናይ ሓፂር ዛንታ እውን ንራኸብ ነይርና ኢና። እቲ ዘቕረብኩሞ እውን ሕጂ ነዊሕ ዓመታት ኮይኑ ኣይዝክሮን፣ ግን ኣብኡ እውን ትሳተፉ ነይርኩም። መምህር፣ ኣብ ቁም ነገር ናይ ስነ ፅሑፍ ክመልሰኩም፣ ኣብዚ እዋን እዚ ሚድያ ዓብላሊ ተራ ኣለዎ፣ እዚ መራኸቢ ብዙሃን ዝበሃል። ኣብ ቆልዑ ድማ ኣሉታዊ ከምኡ እውን ፅቡቕ ነገር ኣለዎ። ሕጂ ብኸመይ መገዲ ንሕና ንደቅና ኣወንታዊ ኣተሓሳስባ ዘለዎም ሃኒፅና ንኽምዕብሉ ንሕግዞም? እዚ ስነ ጽሑፍ ቆልዑ ኸ እንታይ እንታይ ኣገባባት እንተተኸተለ እዩ ዝያዳ ብልጫ ዝህልዎ? ንኣኣ ትሕግዝ ሕጂ እዚኣ እናትልካ እዛ ሳራን መሓዙታን። እዚኣ ብፊልም መልክዕ ክትስራሕ ወይ ከዓ ብዛንታ ብሬድዮ ክስራሕ እያ ተጻሒፋ ዘላ። ኣነ ብሓቂ ቆልዑ ብኸምዚ ዓይነት መልክዕ ሚድያ እንተዝሕግዞም ኣዝዩ ጽቡቕ ምኾነ እብል። ብዙሕ ግዜ ኣሎ ብዋሪ ዝቐርብ ይርኢ ኣለኹ። ካልእ እውን ከምኡታት ብዙሕ ኣሎ እንድዩ። ሓገዝ ግን ምኾነ ምተወሰኸ ማለት እዩ። ሓደ ፕሮግራም ኣብ ሰሙን ድዩ ኣብ ክልተ ቅነ ድዩ ተገይሩ ቆልዑ ካብ ሚድያ ተኸታቲሎም ክወስድዎ ዝግብኦ ነገራት እቲ ሓሳቦም ሲ ገፊሕ እንዳኾነ ይኸይድ ማለት እዩ። ይፈትዎ ከዓ ነቲ ሚድያ ምክትታል ካብ ቆልዕነት እንድሕር ተጀሚሩ እቲ ሚድያና እውን ሰሚዑ እቲ ሰማዒ ይበዝሓሉ ይረክብ። ብኸምኡ ከዓ እንዳማዕበሉ ከዱ ምስ ዓበዩ ከዓ ናይ ሚድያ ተኸተልቲ ኮኑ ማለት እዩ። በዚ ከዓ ምዕባለ ክመፅእ ይኽእል ኢለ እሓስብ። ኣራይ ሓፈሻዊ ኸ እቲ ንቆልዑ ተባሂሉ ዝዳሎ ከመይ ትርእይዎ? ከም መምህርን ከም ወላድን ከ ነቲ ብኸመይ መገዲ ዝያዳ እንተማዕበለ ይሓይሽ? መብዛሕትኡ ግዜ ሰብ እንተ ደኣ ናብ ከምኡ ኣዘንቢሉ ከዓ ንባዕሉ እውን ኣንባቢ ይኸውን እዩ። ኣንባቢ እንተኾይኑ ኣዝዩ ንባዕሉ እውን ዝሓሸ ዕድል ክህልዎ እዩ ማለት እዩ ኣብቲ ህይወት። ስለዚ ሰብ ኩሉ ተኻፊሉ እቶም ቆልዑ ናይ ምንባብን ናይ ምስማዕን ባህሊ እንዳማዕበሉ ከም ዝኸዱ እንተ ደኣ ተገይሩ እዚ እቲ መወዳእታ ዝበሃል ዝበለፀ ሰብ ክትፈጥረሉ ትኽእል ኢለ ኣነ ሓስብ ማለት እዩ። ናብ ጥዋፍ ክመልሰኩም፣ መፅሓፍኩም ጥዋፍ ብኸመይ ዕላማ ከመይ ጌርኩም ኣዳሊኹማ? እቲ ሓፈሻዊ መስርሓ ከ እንታይ ይመስል ነይሩ? ጥዋፍ እዚኣ፣ እዛ ሓንቲ እዚኣ ጥዋፍ ቁፅሪ 1 እያ ትብል። እዛ ቁፅሪ 1 ጥራሕ እያ ተሓቲማ ዘላ። ግን ጥዋፍ ሓንቲ ጥራይ ኣይኮነትን። ሸሞንተ በበይነን ዓይነት መፃሕፍቲ እየን። ሓንቲ ንኣብነት በበይነን ዓይነት መፃሕፍቲ እንቁርዖብ፣ ዳንኤል ዓርክንጭዋ፣ መስተውዓሊት ዮርዳኖስ፣ እዚአን ሕጂ ኩለን ነናተን ስቶሪ ዘለወን እየን። ነናተን ዓላማ ከዓ ኣለወን። ሕጂ እዛ ዝጠፍአት ዋሪ ትብል በቲ ሓደ ወገን ቆልዑ ዝሰምዕዎ ተኸቲሎም እዮም ዝኸዱ። እዚኣ ከዓ እታ ጌጋ ክንምህሮም ዝግባአና ከዓ እዚ እዩ። ንኣብነት ብዙሓት ቆልዑ ኣብ ኢትዮጵያ፣ ኣብ ሱዳን ተደርብዮም ዝርከቡ ኣለዉ፣ ደቅና ማለት እዩ። እዞም ቆልዑ እዚኦም ሓሲቦም ዝኸዱ ኣይኮኑን። ካልኦት ሰባት ዝብልዎ ሰሚዖም ዝኸዱ እዮም። እዛ ጥዋፍ ቁፅሪ 1 ትብል ከዓ እዛ ዋሪ ፅቡቓት ኣዕዋፍ እያ ሪኣ። ብተፈጥሮኦም ፃዓዱ፣ ቀይሕ መይሕ ዘለዎም፣ ንዓ ክስሕብዋ ዝኽእል መልክዕ ሪኣ። ዋ፣ እዚ ኩሉ መልክዕ ደኣ ካበይ ኣምፂእኩምዎ ኢላ ምስ በለቶም፣ ንሕና ሲ ኣብዚ ኩሉ ቦታታት ስለ ንኸይድ፣ ስለ ንዘውር፣ እዚ መልክዕ እዚ ከነጥሪ ክኢልና፣ ንስኺ ከዓ ምሳና እንተትኸዲ ከምኡ ምኾንኪ ነይርኪ ኢሎማ። በዚኣ ተበጊሳ ኸይዳ። እንተኸደት ግን ኣብቲ ዝበፅሐቶ ቦታ ምስ ረኣየት፣ ኩሉ መጀመርያ ናብኡ ንክትበፅሕ ዘጋጠማ ሕማቕ ነገር ኣዝዩ ኣዝዩ ብዙሕ እዩ። ኣንስቲ በኺያ እየን ንዓኣ ከንብባ ከለዋ። ኣዴታት ስለ ዝኾና፣ ጓለን ወደን ከምኡ ከየጋጥሞም ስለ ዘይደልያ፣ እንታይ ሽም ኾና እየን። ከምኡ ከዓ እቲ ቆልዓ ከዓ ነዚ ሪኡ ክመሃረሉ ኢለ እቲ ሓሳብ መፂኡ። ብመሰረቱ ግን ኣብቲ ቦታ ምስ በፅሐት፣ ኣብቲ መወዳእታ ምስ ተበፅሐ፣ እቲ ኩሉ ፀገማት፣ ሽግራትን ሓሊፋ ከይዳ ምስ ረኣየቶ ግን ሰብ ዝሰርሖ ነገር እዩ ኣብኡ ዘሎ። ስለዚ ኣብ ሃገርና እንተ ደኣ ሰሪሕናዮ፣ እቲ ብኡ ዘሎ ነገር ኣብዚ ባዕልና ክንገብሮ ንኽእል ኢና። ስለዚ ተመሊሳ ከዓ ኣብ ሃገራ ምስ ኣሕዋታን ምስ ከምኣ ዝበላን ናብ ፀወታን ናብ ሰላምን ተመሊሳ። እዚኣ ከምኣ ገይረ እየ ፅሒፈያ ማለት እዩ። ሕራይ፣ እቲ ተወክሎ ወይ ድማ እቲ ተምሳላዊ ኣቀራርባ ቀሪቡ። ኣብ ናይ ቆልዑ መፅሓፍቲ ሕንፃፃት፣ ስእልታት፣ ምስልታት፣ ከምኡ ድማ ሕብርታት ኣገደስቲ እዮም እዩ ዝበሃል። ስለምንታይ? ፅቡቅ እዩ። ቆልዑ ብተፈጥሮኦም፣ እዚ ከምዚ ዝበለ ነገራት ክርእዩ ይደልዩ እዮም፣ ይረኣዮም እዩ ከዓ። ሕጂ ኣብኡታት ሕብራዊ እንድሕር ጌርካዮ፣ ንኣብነት እዚኣ ጥዋፍ ብዙሕ ሕብሪ የብላን። ሕብሪ ክገብረላ እየ ሓሲበ ነይረ ብቲ ውሽጣ። በጋጣሚ ግን ኣብቲ ቤት ማሕተም ከምቲ ኣነ ዝደልዮ ኣይኮነለይን ኮይኑ እዩ ደኣ እምበር፣ ሕብሪ ብጣዕሚ እዩ ዝስሕቦም ቆልዑ። እዚ ብላዕሊ እዚ ሕብሪ እዚ ምህላዉ ከማን እቲ ዘፍተዋ ቀንዲ ነገር ንሱ እዩ። ስለዚ ቆልዑ ተፈጥሮ ኣለዎም። ናይ ከምኡ ሓድሽ ነገር፣ ጽቡቕ ነገር ናይ ምርኣይ፣ ናይ ምድላይ እንታይ ሽሙ ስለ ዘለዎም፣ ንሱ እዩ እቲ ቀንዲ ዓላማ። ኣብ ቋንቋ ኣዝዩ ኣገዳሲ ጥንቃቐ እዩ ዝሓትት። ምኽንያቱ እቲ ቋንቋ ኩሉ መግለጺ እዩ። ነቲ ዛንታ እሱ እዩ ዝነግር፣ ነቶም ጠባያት እሱ እዩ ዘላሊ፣ ብዓቢኡ ድማ ስነ ኣእምራዊ ኩነታት ስለ ዘረጋግጽ። ስለዚ ኣብ ቋንቋን ኣጠቓቕማኹምን ከመይ ነይሩ? ከመይ ኸ ክኸውን ዝግብኦ? Very good። ቋንቋ ኣጠቓቕማ ብፍላይ ንቆልዑ ክትጥቀም ከለኻ ሓጺርን ገላጽን ክኸውን ኣለዎ። ንዕኦምሲ ብቐጥታ ዝርድኦም ክኸውን ኣለዎ። ንሱ ጠዋዊኻ ብዙሕ እንድሕር ጌርካዮ፣ እቲ ቆልዓ ኣብቲ መንጎ እቲ ሰንተንስ፣ እቲ ሙሉእ ሓሳባት። ሙሉእ ሓሳባት ከይወድኦ ከሎ ከማን ጠጠው ከብሎ ክእል እዩ። ሓጺርን ንዕኡ ፕሪሳይስ እንድሕር ጌርካ ኣሎ፣ ዋላ ንዓበይቲ ከማን እቲ መብዝሕትኡ ግዜ ዕዉት መጽሓፍ ኢልካ ትብሎ፣ ዋላ ብእንግሊዝኛ ዋላ ብትግርኛ እውን ትጽሕፎ፣ እቲ ሰንተንስስ፣ እቲ ሙሉእ ሓሳባት ሓጸርቲ እንተኾነ ዝበለጸ እዩ። ሓጺርን ገላጽን እንተኾነ። ስለዚ ኣነ ዝጥቀመሉ ኸዓ ሓጺርን ገላጽን እዩ እቲ ታሽሙ። እቶም ቆልዑ ኸዓ ባህ ኢልዎም እዮም ዘንብብዎ። ከምኡ እንድሕር ኮይኑ ማለት እዩ። ጽቡቕ። ካልእ ተምሳላት ኣሎ። ንኣብነት ናይ እንስሳታት፣ ኣዕዋፍ፣ ከምኡ ድማ ደበና ሰማይ፣ ሩባታት፣ እምባታት፣ ኩርባታት ኣብ ኣእምሮ ቆልዑ ኣገዳሲ ተራ ዝፈጥሩ ነገራት እዮም። ኣብ ዛንታታትኩም ብኸመይ ተእትውዎም? እቲ ኣቃውማን ቅርጽን ናይ ቆልዑ ዛንታኸ ከመይ ክኸውን ዝግብኦ? ዋላ ኣብዛ መጽሓፍ እዚኣ፣ ኣብዛ ጥዋፍ ተሪኢኻ፣ መጀመርያ ዋሪ ምስ ተጠልመት፣ ሰማይ ሰማይ እያ ትበርር ነይራ። ደሓር ግን ከይዳ፣ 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 ከይዳ ምስ ደኸማ ወሪዳ እያ። እንተወረደት ገበል ይመሲልዋ። እንታይ እያ ትርኢ ነይራ ግን? ገበል ዘይኮነሲ፣ ፈለግ ሩባ ናይል እያ ሪኣ። ሕጂ ሪኣ ምስ ረኣየት መጀመርያ ሰንቢዳ ገበል ይመሲልዋ። ደሓር ግን ምስ ረኣየቶ፣ ማይ ኮይኑ ጸኒሕዋ ማለት እዩ። ሓደ ሕጂ እዚ በቲ ሓደ ወገን ንሰሜን ገጻ እንድያ ትኸይድ ዘላ። ሩባ ናይል ከኣ ንሰሜን ገጹ ስለ ዝኸይድ፣ እሞ ብየማንና ንምዕራባዊ ወገን ዘሎ ምድረ በዳ፣ ኣብኡ ከኣ ዘሎ ናይል ንባዕሉ ሓደ ናይ ጂኦግራፊ መዘኻኸሪ እዩ። ጥራሕ እውን ኣይኮነን ኣብኡ ተጻሒፉ ዘሎ። ከይዳ ከይዳ ክትከይድ ከላ፣ ባዮሎጂ እውን ኣለዎ። እቲ ባዮሎጂ እንታይ እዩ? ስነ ህይወት። ስነ ህይወት ኣለዎ። ኣብቲ ብፍላይ ናይ ግብፂ ኣከባቢ ምስ በፅሐት፣ ቅድሙ እባ ረሲዐልካ፣ ሓደ ዓሳ ረኺባ፣ ምስ ናይል ዝመፀ እዩ። ኣነ እውን ተደፊኤ መፂኤ፣ ግን ሓንቲ ምኽሪ ኣቦይ ዝሃበኒ ክነግረኪ ኢልዋ። ኩሉ ዝረኣኽዮ ነገርሲ ፅቡቕ መሲሉ ከይረኣየኪ ኢልዋ። እዚኣ ኢልዋ እዩ ከይዱ ንሱ። ከይዳ ኣብቲ ግብፂ ምስ በፅሐት ግን ኣብ ሓደ ገረብ ኮፍ ክትብል ከላ ፅቡቕ ዕምባባ ሪኣ። ዋእ ፅቡቕ ዕምባባ ኢላ ክትበልዕ ኢላ ቅርብ ክትበል ከላ ግን ኣፋ ከፊታ እታ ዕምባባ ክትበልዓ ከም ዝደለየት ኣርእያ ማለት እዩ። ሕጂ ኣብዚ ኣብ ባዮሎጂ እውን ትምህርቲ ሂቡ ማለት እዩ። ከይዳ ከይዳ እውን ካብኡ ቀፂላ ኣብ ሜዲተራንያን ምስ በፅሐት፣ ማእከላይ ባሕሪ ማለት እዩ፣ ምስ በፅሐት ማይ ጥራሕ ሪኣ። ዋእ፣ እዚኣ ደኣ እሞ ፅብቕቲ፣ እንቋዕ ምስኣቶም ዘይከድኩ። በቲ ቅድሚ ሕጂ ናይቲ ሓደ መዓልቲ ዘበልኩዎ ካባንሲ ብፅምኣትን ብገለን ክመውት ኢለ ነይረ። እዚ ኩሉ ማይ ዘለዎ ቦታ በፂሐ ኢላ ጥዕም ተበለቶ ግን ጨው ኮይኑ። እምቧእ፣ እዚ ኩሉ ማይሲ ክሰትዮ ዘይከኣል ኢላ እንታይ ሽም ገይራ ማለት እዩ። ስለዚ እዚ እቲ ገለገለ ማለት ኣነ ዝወሰኽኩሉ ነቲ እንታይ ሽሙ ነዚ ይመስል ነይሩ ማለት እዩ። ፅቡቕ። ሕራይ መምህር፣ ኣብ ብዙሕ ኣጋጣሚታት ትትርጉሙ ኢኹም ዝተፈላለየ ዛንታታት። ኣገባብ ኣተረጓጉመኹም ከመይ ትኽተሉ? እቲ ናይ ቋንቋ ንባዕሉ፣ ሰዋስው ኣጠቓቕማኹም ከመይ? ካብ ትግርኛ ናብ እንግሊዝኛ እየ ብዙሕ ተርጒመ። ካብ እንግሊዝኛ ናብ ትግርኛ እውን ከምዛ ዝበልኩኻ ሕማማት ተሳዒሮም ተርጒመ። ካልእ እውን ከምኡ። ኢንፋክት ኣብኡ ጽቡቕ ክእለት ዘለኒ ይመስለኒ። ብፍላይ ሓደ ሰብ ነይሩ ዘምጽኣለይ፣ ከምኡ ይትርጉሞ። ክትርጉም ከለኹ ቃል ብቓል ኣይኮንኩን ዝትርጉሞ። እታ ፓራግራፍ፣ ምሉእ ሓሳባት፣ ሕጥቦ ጽሑፍ፣ ንሳ እየ ዝርዳእ። ንሳ ተረዲኤ ኸኣ ኣብኣ ዘላ ሓሳባት ከይቀየርኩ ማለት እዩ፣ ብልክዕ ይትርጉማ። ሽዑ ከንብባ ከሎ እቲ ሰብ ኦሪጂናሊ በቲ ዝተጻሕፈት መበቆሉ በቲ ዝተጻሕፈቶ እንግሊዝ ዝተጻሕፈት እምበር ካብ ትግርኛ ናብ እንግሊዝ ዝተጻሕፈት ከማን እተለወጠት ከማን ኣይትመስሎን እያ። ከምኡ እየ ዝገብር ማለት እዩ። ኣብ ሓደ ናይ ስነ ጽሑፍ ኣንባባይ፣ ልብ ወለድ ክኸውን ይኽእል፣ ኢ-ልብ ወለድ ክኸውን ይኽእል፣ ደጋጊሙ ዘንብብ ኣብ ኣካዳሚያዊ ትምህርቱ እንታይ ጽልዋ ኣለዎ? እወታዊ ጽልዋን ኣሉታዊ ጽልውኡን ከ እንታይ ይመስል? ኣነ እቲ እወታዊ እዩ ዝረኣየኒ። ሓቂ ዘረባ፣ ሓደ ስፖርተኛ ጎያዪ ኮይኑ በሎ፣ ፊዚካል ትሬኒንግ ዝገብር እንተ ደኣ ኮይኑ ዝተፈላለየ ዓይነት ጸወታታት ብቑዕ እንዳኾነ እዩ ዝኸይድ። ኣንባቢ ሰብ ከኣ እቲ ሓንጎሉ ልክዕ ከምቲ ናይ ፊዚካል ትሬኒንግ ንገብሮ ስለ ዝኾነ ዘንብብ እንድሕር ኮይኑ ዝተፈላለየ ዓይነት ነገር ክርዳእ ክእል እዩ። ስለዚ ኣብ ኣካዳሚያዊ ጉዳይ ክትመጽእ ከለኻ እውን እንተ ደኣ ዘንብብ ኮይኑ ዕዉት እዩ። ዕዉት እዩ። ካልእ ኔጌቲቭ እንታይ ሽሙ እውን የብሉን። ብሓቂሲ ናይ መብዛሕትኡ ግዜ ፊክሽን ቡክስ ከተንብብ ከለኻ፣ ልብ ወለድ መጻሕፍቲ ከተንብብ ከለኻ፣ ፕሮፌሰር ዝጸሓፎ ክኸውን ይኽእል፣ ዶክተር ዝጸሓፎ ክኸውን ይኽእል፣ ካልእ ክኸውን ይኽእል። እቲ ሓሳባት ካብቲ ንስኻ ትሓስቦ ዝነበርካ ዝወፀ እዩ ዝኸውን ማለት። ስለዚ ዓብዪ ትምህርቲ ኢኻ ትምሃር። ስለዚ እቲ ሓንጎል እንዳማዕበለ እንዳማዕበለ እንዳሰልጠነ ስለ ዝኸይድ ኣብ ኣካዳሚ ትሕዝትኡ ዘንብብ ቆልዓ ኩሉ ግዜ ዕዉት እዩ። ዘንብብ ሰብ ኩሉ ግዜ ዕዉት እዩ። ሕራይ መምህር፣ ኣቐዲምኩም ኣብ እቲ ናይ ንካሪክለም ዝኸውን ዝተፈላለየ ዛንታታት ንድራማ ንኻልእን ከተዳልዉ ጸኒሕኩም። እዛ ጥዋፍ ቁጽሪ 1 ወፂኣ ኣላ፣ እተን ካልኦት እውን ንጽበየን። ካልእ ዝሓዝኩሞ መደባት ከ እንታይ ኣለኩም? ኣነ እቲ መጽሓፍ ከም ሆቢ እንድየ ዝጥቀመሉ። ዝንባለ። ሕጂ እዛ መወዳእታ ጽሒፈያ ዘለኹ ሳራን መሓዙታን ትብል እዚኣ እያ። እዚኣ እንተ ተዓወተት ኣይፍለጥን። ኣብ ሚድያ ናይ ኤርትራ ክትቀርብ ተስፋ ገብር። ብፊልም መልክዕ ክትቀርብ እውን እየ ኣዳልየያ ዘለኹ። ብፊልም መልክዕ ዋላ ወይ ብኻልኣይ መልክዕ ከዓ ብናሬሽን መልክዕ እውን ክትቀርብ ደልያ እየ። ብናሬሽን መልክዕ እንዳውም ዝበለፀ ኮይና ክትቀርብ ትኽእል እያ። እቲ ሰብ ከዓ ዘሕዝን ኣሎ ኣብቲ ውሽጡ፣ ባህ ዝብለካ ኣሎ ኣብቲ ውሽጡ፣ ክግበር ዘይግብኦ ነገር ኣሎ ኣብቲ ውሽጡ፣ ክኸውን ዝግብኦ ኣሎ ኣብቲ ውሽጡ፣ ፖሊስ ከመይ ገይሮም ከም ዝቐርቡ ኣሎ ኣብቲ ውሽጡ፣ ዳኛ ከመይ ገይሩ ከም ዝዳኒ ኣሎ ኣብቲ ውሽጡ። እዚታት እንተ ደኣ ተገይሩ ዓቢ ትምህርቲ ነቶም መንእሰያት ክህቦም ይኽእል እዩ ኢለ ይሓስብ። ስለዚ እዚኣ ሓንቲ ማለት እንድያ። ብድሕሪኡ እውን ዝፅሕፎ ገና እዚ ጀሚረዮ ዘለኹ ኣለኒ። ኣይ ሆፕ ክሳብ እቲ ዕድመይ ዝኸኣለ ፅቡቕ ፅሑፍ እንዳፀሓፍኩ ክቐርብ ተስፋ ገብር። ንሕና እውን ዓወትኩም ኢና ንምነ መምህር። Thank you. ንሎሚ ኣብዚ ክንዛዝም ኢና። ካልእ ግዜ ኣብ ውሱን ክፋል ናይ ስራሕኩም ኣተኪርና ክንዛተ ተስፋ ገብር። ደጊመ የመስግነኩም፣ የቐንየልና። ራይ፣ የቐንየለይ። ኣነ እውን የመስግን፣ የቐንየለይ። እዛ ንእሽቶ ፅሕፍተይ ምኽንያት ጌርኩም ኣብዚ ኣብ ሃገር ደረጃ ብዝዳሎ ኣብ ሚድያ ስለ ዘቕረብኩምኒ ካብ ልቢ የመስግነኩም። የቐንየለይ። ዝኸበርኩም ተኸታተልትና፣ ንሎሚ ዘዳለናዮ ምስ መምህር ገብረስላሴ ብርሃነ ዘካየድናዮ ዕላል በዚ ንዛዝም። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።